ኤርትራ ነቲ ልዕሊ 20 ዓመታት ኣብ ልዕሊኣ ተጻዊዱ ዝነበረ ናይ ጥፋኣት መጻወድያ በታቲኻ ነቲ ሕሱም መድረኽ ሰጊራ ህላዊኣ ንዘለኣለማ ኣረጋጊጻላ። እቶም ህላዊኣ ክብትኑ ተኣኻኺቦም ዝነበሩ ንባዕሎም ተበቲኖም ንሳ ድማ ጐይታ መደባታ ብምዃን ትስጉማላ። ኣብቲ ዝሰገረቶ ከቢድ ናይ ሸርሕን ዓመፅን ዓመታት እውን እንተኾነ እዳዋ ጣሚራ ትካቦ ተኸብቲ ዘማዕዶት ሃገር ኣይኮነትን። ብውሽጣዊ ዓቕማ ብዙሕ ሰሪሓ ኣብ ብዙሕ እውን ተዓዊታ ሎሚ ብዝኸትካዮ ከባቢ ናይዚ ሃገር ዓበይቲ ናይ ልምዓት መደባት እዩ ዝትግበር ዘሎ። እዳው ኣብ ስራሕ ተጸሚደን ማሽነርታት ኣብ ከቢድ ዕማም ተዋፊረን ዝረኣየሉ ዘሎ ሰዓት ኮይኑሎ። ካብ ካልእ ተጸቢና ክንሰርሕ ኢድናን እግርናን ኣጣሚርናኻ ኣይንጽበየና በቲ ዘለና ልዕሊ ተጸቢና ንሰርሓሉ መሳርሒ በቲ ዘለና ልዕሊኡ ክንሰርሕ ከም ንኽእል እምነትን መረዳእታን ስለ ዘለናኻ ብኡ መጠን ንውፍእ ኩሉ በቲ ዓቕምኻ ትገብሮ ነገር ምስ ቡድሁ እንዲኻ ተበግሶ ብዘይ ቡድሆ ዝመጽእ ነገር የለን። ነቲ ቡድሆ ትብሎስ ከመይ ጌርካ ትቡድሆ እዩ ትሕቶ ከቢድና ኣጸጊምና ኢልና ክንዛረበሉ ንኽእል ነገር ካ የለን። ከጋጥመና ከም ዝኽእል ከይተበገስና ኾልና ሓሲብናሉ ስለ ንመጽእ ከም ቡድሆ ኮይኑ ቅድሜና ዝግተረና ነገር ዋላ ሓንቲ ኣይነበረን። ካብ ክሳድ ነፋሲት ክሳብ ሰርሓ ካብ ደቀ ምሓረ ክሳብ እንዳገርጊስ ዝገፍሕን ሓድሽ ዝህነጽን ዘሎ ጽርግያታት ድማ ሓደ ኣብነት ናይዝዩ። ኣባላት ሓይልታት ምክልኻል ኤርትራ ፕሮጀክታት ዓዳሃሎን ናይ ህንፃ ኩባንያታትን ኣብ ብምሉእ እቲ ጽርግያ ተገዲሞም ኣብ ዕቱብ ጽምዶዮም ዘለዉ። ነዚኦምን ነቶም ኣብ ካልእ ከባቢታትን ዘለዉ ደቃ ሒዛ መደባታ ክትዕውት ምዃና እዚ ኣብ ጽርግያታት ተሰሪሑ ዘሎ ስራሕ ህያው መረጋገጺ እዩ። بعبيو خازي صرغازي استراتيجياون قطاون ربحاتات الله حجي مس معبالي خطريو خلاخين عبيت مخاين مس بزح صعنات كمصا خلوا نعو خم محلالف نعو تصور زخل صرغا خون سلا زلوو ندحريت ملسيلنا ኣብ ድሕረ ባይታ ናይ ጽርግያታትን መጓዓዝያን ናይ ዝሃገር እንተረኣና ነዝሎም ተበፂሑ ዘሎ ደረጃ ንምርድኡ ኣይከጸግመናን እዩ። ኣብ 1991 ኣብ ዝሃገር ተዘርጊሑ ዝነበረ 4900 ኪሎ ሜትር ጥራይ ዝቁመቱ ናይ ሓመድን ቅጥራንን ጽርግያ ሎሚ ልዕሊ 17000 ኪሎ ሜትር በፂሑሎ። እተን ሽዑ 257 ዝነበረ ኣውቶቡሳት ሎሚ ልዕሊ 2000 በፂሕን ኣለዋ። እቲ ዕለታዊ 6600 ጥራይ ዝነበረ ብዝሒ ተጓዓዓዝቲ ሎሚ ዕለታዊ ልዕሊ 53000 ተጓዓዓዝቲ በፂሑ ምህላው ሃገር ብምልእታት ምስክሮ ሓቂ እዩ። ኣብ ኩናትን ናይ ጥፋኣት ኣጀንዳን ጸሚዶማ እናሃለወት እዝን ተሰሪሓ ሎሚ ድማ ዓብ ተኣምራት ክሰርሕ ከም እትኽእልን ከም እትገብሮን እዚ ክጥቀስ ዝጸንሐ ኣሃዛት ህያው ኣብነት እዩ። مريح كبرتاتنا كبريغا بخبرة تخلص بدمراتك نلو تتكالس كداني خاحبان شبان كلنتنا شباب ما كان صحبت كل أبز حلف شمون توارح تراي كاب كساد نفاسيت كساب سرحة ካብ ደቀ ምሓረ ክሳብ ተራእምኒ ካብ ዓዲ ኋላ ክሳብ እንዳገርጊስ ኣብ ምስፋሕን ምህናጽ ሓደስቲ ጽርግያታትን ብፕሮጀክታት ተወዲቡ ዝስራሕ ዘሎ ዕማም ኣብቲ ባይታ ድሮ ዓበይቲ ለውጥታት ገይሩሎ። ኣብ መጽርቲ ዝሓዝናዮ መደብ ስራሕን ኣብ ጉዚኡ መታን ክሰልጠናን ጥራሕ ደይኮነስ እዚ መስመር እዚ ጽርግያ እዚ ብቐንዱ أزي وسانن سلوك زخنا أقول قلتن ذهب مخاني مالتي
ንኩለን ዞባታት ኣብዚ ብፍላይ ኣብዚ ናይ ደቡባዊ ወገን ጋሽ ባርካ ገጽካ ዝቐንዐውን ኣቋራጭ እዩ ሓፂር እዩ ስሉጥ እዩ ምስ ናይ ወደብ ቀጥታ ርክብ ኣለዎ ንኸተማታትና ከይረበሸ ከዓ እዩ ኣገልግሎት ዝህብ ማለት እዩ እዚ ተጀሚሩ ዘሎ ገዚፍ ዕማም ነቲ ካብ ወደብ ባፅዕ ተበጊሱ ንዞባታት ሰሜናዊ ቀይሕ ባሕርን ደቡብን ብኡቢሉ ድማ ናብ ዞባ ጋሽ ባርካን ናብ ጎረባብታ ሃገራትን ዝሰግር ጽርግያታት ካብቲ ዝጸንሖ ጽበት ምግፋሕን ነቶም ብኣታህናንጾም ኣሸገርቲ ዝነበሩ ድማ ብሓደስቲ ጽርግያታት ምትካእን ዘጠቓለለ ዓብዪ ፕሮጀክት እዩ ነቒሉ ዘሎ ዛጊት ሓያል ኣሳልጦ ድማ ተመዝጊቡሎ ኣብ ገሊኡ ድሮ ቀዳማይ ገጹ ተዛዚሙ እቲ ዝተረፈ ድማ ብኣዝዩ ቕልጡፍ ናህሪ ይቕጽል ኣሎ ኣብቲ ውዕሎ ዘለዉ ክምስክሩ ከለዉ ብመንጽርቲ ኣቐዲሙ ዝጸንሐ ዕርቃን ናይዚ ጽርግያ ዝኸኣኒ ነቲ ዝነበረ ናብ ንቡር ንምምላስ ብጽገናዊ መንገዲ ሒዝካ ናብ ምትዕርራይን ግቡእ ኣገልግሎት ከም ዝህብ ንምግባር ጌርና ኢና ሕጅንያ ከይድ ጸኒሕና ኣብዚ ስራሕ እዚ ከም ኣባጋግሳ ናይ ዝተፈላለየ ማለት ፕሮጀክት ናይ ገደም ህንፃ ከም ፕሮጀክት ናይ ዓዲ ሃሎ ከምኡን ኣሃታት ናይ ሰራዊት ተዋሃሂድና ኢና ጀሚርናዮ ብመንጽርቲ ዝጸንሐን ብመንጽርቲ ሕጅንያ ዝተበገስናን ከዓ ብልክዕ ኣብቲ ዝግብኦ ግዜን እዋንን ጽቡቕ ኣገልግሎት ጽቡቕ ስራሕ ጽቡቕ ኣድማዕ ዝኾነ ስራሓት ከዓ ሰሪሕና ኢና ማለት እዩ እዚ ናይ መንደቕ ስራሓት ብጽቡቕ ኣብ ምዝዛም ወይ ከዓ እቲ ቀዳማይ ዕማም ዝበሃል ወዲእናዮ ኣለና ማለት እዩ ሰራዊት ኣብ ስራሕ እዚ ምስ ወፈረ ግን ከም መቐጸልታ ናይቲ ውፉይ ተግባራቱ ለይትን መዓልትን ከይዕረፈ ደኺመ ከይበለ ብልዑልኒሕ ሓቦ ተወፋይነት ሰሪሑ ኣብ ዝሓፀረ ግዜ ከዓ ድልው ገይርዎ ኣሎ ማለት እዩ ንዕኡ ዝመልከት ሰልጦ ብጣዕሚ ጽቡቕ እዩ ደሎ ንሕና ልክዕ በቲ ዝሓዝናዮ ግዜ ኣብዚ እዋን እዚ ክውዳእ ኣለዎ ኢልና ኢና ሒዝና ነርና ድሮ ከዓ ተወዲኡ ኢና ክንብል ንኽእል እቲ 10% ሲ ዝወሓደ ኣብ ምፅፋፍ ኢና ኣቲና ዘለና ክንብል ንኽእል ኢና ማለት እዩ ስለዚ ኣሰራርሓና ብዘይ ሓደ ፀገም እዩ ዝቕፅል ዘሎ እዚ ፀገም ዘሎ ኢልካ ክዛረበሉ ይትኽእልኒ በቲ ዝተታሕዘ ግዜ ጽቡቕ ቅፅል ኣሎ እቲ ስራሕ ምክንያት ናይቲ ኣብዚ ብዝሓፀረ ግዜ ምውዳኡ ተገዳስነት ውዳብየ ናይቲ ኣሃዱ እዩ ውዳብየ እንተ ደኣ ሃልዩ ከዓ ኣብቲ ስራሕ ከፀግመና ዝኽእል ነገር የለ ኩሉ ነናቱ ስራሕ ምስ ተዋህቦ ኣብ ቦትኡ ኣብ ካሊእ ቀልባዕባዕ ከይበለ እዩ ዝሰርሕ በቃ እዚ ንሪኦ ዘለና ስራሕ መስመር ነፋስ ይደቀም ዓረ ኮይኑ ንሕና ከዓኒ ኣባላት ዓዲ ሃሎ ፕሮጀክት 3 ኮይና ዕጥቂ ማሽነሪ ዓጢቕና ዝመፃና ኢና ኣብቲን ማሽነሪ እንተኮይኑ ብርክት በላ መካይን ከምኡውን ብዙሕ ዝበላ ማሽነሪታት ኣለውና ትቐንዲ ተልእኾና ከዓኒ ነዚ ፅርግያ እዚ ኣብቲ ድብፃሕ ንምብፃሕ ማለት እዩ ካብኡ ሓሊፉ እውን ማዕረ ማዕሪኡ ምስቲ ናይ ስራሕ መንገዲ ተምሃሮ ምስልጣን እውን ኣለና ማለት እዩ እቶም ተምሃሮ ልዕሊ 65 ዝኾኑ 7-8 ደቂ ኣንስትዮ ዝርከብኦም ኣለዋና ሕጂ እቲ ፍልይ ዶ ብሎ እቲ ትምህርቲ እንዳምሃርካን ስራሕ እንዳሰራሕኻን ኢና ክንብሎ ንኽእል ንሕና እዚ ጽርግያ እዚ ኣብ ግዜ ጥልያን ዝተሃንጸን ልዕሊ 80 ዓመታት ዝገበረን በብግዚኡ ጽገናታት እናተገብረሉ ኣገልግሎት ክህብን ጸንሐ እኳ እንተኾነ ነዚ በፂሕንያ ዘለና መድረኽን ንመጻኢ ዝሃገር ክህልዋ ኣሚማቶ ዘላ ናይ መጓዓዝያ ዕቤትን ግን ዝምጥን ኣይኮነን ስለዚዩ መንግስቲ ኤርትራ ኣብዞም ጽርግያታት ጽጹይ መጽናዕቲ ብምግባር ክገፍሑን ክቕየሩን ዘለዎም ኢሉ ዝፈላለዮም እቲ መበገሲ ናይቲ መጽናዕቲ ብዙሕ እኳ እንተኾነ እዞም ስዕቡ እቶም ፍርያት እዮም ቀዳማይ ብምሉእ እቲ ጽርግያታት ጸቢብ 7 ሜትሮ ጥራይ ግፍሒ ዝጸንሖ ስለ ዝነበረ ካብ ክልተን ላዕሊ መካይን ብሓደ ግዜ ከመሓላልፍ ዓቕሚ ይጸንሑን ስለዚ እንተወሓደ ናብ 15 ልዕሊኡን ሜትሮ ክገፍሕ ክኽእል ኣለዎ
كلتا أبت عقبتات كاب 12 كساب 15 مئتاوي ترعقب وي سلوب زنبرو نتن زمناويانن عبيتن ناي صعنت مكاين أزيو خصقم سلا صنحي بحدث صرغاتات كتكا ኣለዎ سلسته بزحت ويواياتن صبيب متعصصفي زنبرو بمخانو سلطنت ጉዕዞ ዝዕንቅጽ ብምንባሩ ድማ ክገፍሕ ወይ بحدث ጽርግያታት كتكا ኣለዎ ከም ራብዓይ ምኽንያት ድማ ገሊኡ ጽርግያታት ካብ ዓድታት ርሒቑ ብበረኻ ጥራይ ስለ ዝሓልፍ ንህዝቢ ብቐረባ ኣገልግሎት ክህበሉ ዝኽእል ተኽእሎታት ብምፍጣር ክህነጽ ዝብሉ ረቋሒታት ቀዳሞት እዮም እዚ ሕጂ ዝገፍሕን ሓድሽ ዝስራሕ ዘሎን ጽርግያታት እምበኣር በዚ መርሓዝዩ ዝሰላሰል ዘሎ ኣብዚ ስራሕ እዚ ብዓብዩ ክትሪኦ ከለኻ ተገዳስነት ናይቲ ኣብዚ ዝሳተፍ ሰራዊት ብሞራልን መንፈስን ልዑል ምዃኑ ብተወፋይነት ዝሰርሕ ዘሎ ሰራዊት ሒዝና ኢና ንቀሳቀስ ዘለና ማለት እዩ እቲ ካብ ነፋሲት ክሳብ ጋዴን ዝሰላሰል ዘሎ ስራሕ ብሓያል ጻዕርን ክእለትን ናይቶም ኣብቲ ባይታ ዘለዉ ኣባላት ሓይልታት ምክልኻል ኤርትራ ኣባላት ፕሮጀክታት ዓድሃሎን ናይ ህንፃ ኩባንያታትን ጎቦታት እናቐርደዱ ነቲ 7 ሜትሮ ጥራይ ግፍሒ ዝነበሮ ናብ 16 ልዕሊኡን ሜትሮ ከግፍሕዎ በቂዖም ኣለዉ ልዕሊ 20 ዓበይትን ንኣሽቱን ቢንቶታት ድማ ማዕረ ግፍሒ ናይቲ ጽርግያ ተነዲቖምን ተኸዲኖምን ኣለዉ ገለ ካብዞም ቢንቶታት በቲ ኣብ ከባቢ ባፅዕ ተደኪኑ ዘሎ ናይ ተለጋጋቢ መጻውር ዝሰርሕ ትካል ተሰሪሖም ዝመጽኦም እቲ ናብ ላዕቴን ዝሰግር ዓቢ ቢንቶ ግን ብኣዝዩ ዘመናዊ ቴክኖሎጂ ተሰንዩ ዝስራሕ ዘሎ 6 ሜትሮ ዝኸውን ነታሕቲ ዕምቆት ኣትይዎ ኣሎ እዚ ፓይል ፋውንዴሽን ንብሎ እዚ ከበብቲ ዓይነት ብቪጂ ተኳዒቱ ማለት እዩ ዓንደታት 6 ሜትሮ ንታሕቲ ኣትዩ ኣሎ ልክዕ ካብቲ 6 ሜትሮ ዝኸውን ንላዕሊ ምስ ወፃና ከዓ 120 ድርዕ ዘለዎ ናይ 3 ሜትሮን 50 ዝኸውን ጎኒ ዘለዎ ከዓ ግሪላ ወይ ከዓ ፉቲንግ ንብሎ ተገይሩሉ ኣሎ ማለት እዩ ንላዕሊ ክወፅእ ከለውን ናይ 120 እዚ ኣባትመንት ወይ ከዓ ተሰካሚ መንደቕ ንብሎ እዚ ብክልተ ጎኒ ዘሎ ዝኸውን ናይ 120 ዝኸውን ድርዕ ዘለዎ ገይሩ ከዓ ወፂኡ ኣሎ ማለት እዩ ስለዚ እቲ ካብ ማይ ሓባር ክሳብ ቀጸላ ሓሊፍካ ንጋዴን ገጹ ደገምግም ዘሎ ጽርግያታት ኣዝዩ ጸቢብ ብምንባሩን ጥራሕ ዘይኮነስ ኣጻድፍ ከዓ ስለ ዝኾነ ኣብ ነፍሲ ወከፍ ክረምቲ ዝመጽእ ወሓይዝን ማይን ነቲ ጽርግያታት ስለ ዝዓጽዎ ኣብ ገለገለ እዋን ፈጺምካ እውን ኣይሕልፍን እዩ ነይሩ በዚ ሕጂ ተገይሩ ዘሎ ጽገናታት ግን ብውሕዱ ናይ 7 ሜትሮ እንድሕሪ ነይሩ ኮይኑ እቲ ናይ ቀደም ኣሰራርሓ ጽርግያ ሕጂ ካብ 14 ክሳብ 15 ግፍሒ ዘለዎ ጎቦታት እንዳተቐርደደ ዝያዳ ከዓ እቲ ግፍሒ ናብ ዝሓሸ መንገዲ ዘመናዊ ከም ዝኸውን ናብ ምግባር እናኾነ ዝኸይድ ዘሎ ማለት ኣብዚ መስመራ ጸጋሚ ኮይኑ ዝጸንሐ እቲ ብክሳድ ቀጸላ ኣቢሉ ዝሓልፍ ጽርግያ እዩ ብዘይካቲ ኣብ ግዜ ክረምቲ ብመንደራጋሕ ናይ ኣማን ኣብ ቢንቶታትን ኣብ ጽርግያን ዝፍጠር ናይ ምዕጋት ጸገም 73 ንኣሽቱ 5 ድማ ዓበይቲ ቢንቶታትን ከባቢ 50 ዝኸውን ጸቢብ መጠዋውዮታትን ዝነበሮ ጽርግያ ብምዃኑ ንኣሽቱ ጽገናታት እናተገብረሉ ከም ካልኣይ መስመር ክቕጽል እዩ ንሓዋሩ ግዳ ካልእ ምቹእ ዝኾነ ጽርግያ ክህነጽ ተደልዩ ስለዚ ድማ ካብ ማይ ሓባር ብቐጥታ ንጋዴን ዝኣቱን ካብቲ ጸንሐ ብ2 ኪሎ ሜትር ዝሓጽርን ብ81 ሜትሮ ካብቲ ዝነበረ ናይ ክሳድ ቀጸላ ጽርግያ ዝተሓተ ትረዓቐብ ወይ ስሎብ ዘለዎን 21 ንኣሽቱን ሓደ ዓቢ ቢንቶን ጥራይ ዝሓትት ጽርግያ ይስራሕ ኣሎ ድሮውን ንጋዴን ገጹ ተቐልቂሉ ኣሎ 14 ሜትሮ ኣብ ቢንቶታት 16 ሜትሮ ከዓ ኣብ ኖርማል ጽርግያ ክገፍሕ ከም ዘለዎ ተሓሲቡ ልክዕ በዚ መደብ እዚ ከዓ ኣብዚ ከባቢ ነፋሲት ላዕተን ንብሎ ዘለና 11 ሓባ ዝኾና ወሰኽ ወሲኽና ማለት እዩ 11 ሓባ ቢንቶታት ካልበርት ዘንስ ዝብላ ካልበርት ነሪአን ዘለና 11 ሓባ ከመን ወሲኽና ሰለስተ ከዓ ሙሉእ ብምሉእ ተቆሪፀን ተሰሪሐን ማለት እዩ ኣብዚኣ ኣጋጣሙ ነብዛ ጠቕናዕ ዘለዋ ሰለስተን ሓንቲ እዚኣላትካ እዚኣ ተላዕለወይቲ ሓንቲ ከዓ እዛ ኣብ መስርሕ ዘላ ዓባይ ቢንቶ ማለት እዩ እዚኣ ሕጂ ንሪኣ ዘለና ኣብ ከባቢ ማይ ሓባር ተደኣ ከይድና ሓንቲ ናይ ቱቦ ወሲኽና ማለት እዩ ሓንቲ ስላብ
كلتا سلاب كا ملؤ بملؤ تقريصا تسريحا مالتي كمونا بكباب خصاد قصلا زي حجي تريفو زلو مسمر مالتي 110 متر زخون دقاف مندق صريحنا له شدش حبه زخونه ها وسخنا لنا مالتي حنت حبه ملؤ بملؤ قريصنا سريحنا እዚ ምግፋሕ ናይ ዝፅርግያ እውን ጎኒ ጎኒ ከም ንሪኦ ዘለና ትፅርግያስ 8 ሜትሮ ተዝገፍሐ እዩ ነይሩ ማለት እዩ ንዑ 16 ሜትሮ ንኸተምፆ ብፍላይ ኣብቲ ጎልጎል ንብሎ ዘለና ግን ኣብ ጎቦ 16 ሜትሮ ንኽትቆርፅሲ ካብቲ ላዕሊ ኢኻ ትብገስ ከባቢ 20 ሜትሮ ደይበን እን እዚአን ኤክስካቫተር ብለን ደዘር ብለን ቆሪፀን ኣውሪደኖ ብኸምዚ መስርሕ ከዓ ከባቢ 8 ኪሎ ሜትር ዝኸውን ካብዚ ነፋሲት ክሳብ ማይ ሓባር ተሰሪሑ ማለት እዩ ካብ ነፋሲት ክሳብ ዝናይ ክሳድ ቀፀላን ጋዴን ገፁ ዘገልግል ወይ ዘሎ ምትዕራይ ከም ቀዳማይ ገፅ ኢልና እንድሕሪ ሕጅንያ ነርና ኣብዚ ሓደ ሓደ ናይ ቢንቶታት ዝምላእ ተደይ ኮይኑ ወዲእና ኢና እቲ ቀዳማይ ገፅ ናይቲ ስራሕና ኢና ንብል ዘለና ምስ ከምዚ ሕጂ ካልእ ኣብቲ ድመፀ ምዕባለታት እዚ ካብ ማይ ሓባር ንጋዴን ዘእቱ ዘሎ ፅርግያ ከም ዘለዎ ኣገልግሎት እናሃበ ካልእ መተካእቶ ከዓ ዝሓሸ ከም ኣቀማምጣ ከም ንቐፀለ ኣገልግሎት ሓንሳብ ምስ ተሰርሐ ካልእ ግዜ ስራሕ ዘይሓተካ ዝሓሸ ቅርፂ መሬት ዘለዎ ስለ ዝተረኽበ ከዓ ሕጂ እውን ከም ሓድሽ ናይ ፅርግያ ብኡ ኢና ሒዝናያ ዘለና ከም ካልኣይ ገፅ ናይቲ ስራሕና ማለት እዩ ንስኻ ንስኺ ንስኻ ኣብዚ ከይተጠቕሰ ዘይሕልፍ ኣብ ከባቢ ላዒተን ኣብቲ ፅርግያ ዝሓልፈሉ መስመር ዝፀንሐ ናይ ህዝቢ ኣባይቲ ካብቲ ዝነበሮ ስለ ዝተኣልየ ብዘመናዊ ኣባይቲ ንምትክኡ ናይ 24 ብሎካት መሰረት ተነቢሩ ይስራሕ ምህላው እዩ ብድምሩ ኣብዚ ዝተጠቕሰ ከባቢ ተጀሚሩ ዘሎ ዝተፈላለየ ዕማማት ሰላቶም ንመደባት ሃገር ከተግብሩ ቀትርን ለይትን ዝሰርሑ ዘለዉ ደቂ ህዝቢ ድሮ እቲ ቀዳማይ ገፅ ተወዲዩሎ ቀልጢፉ ክስራሓሉ ቀልጢፉ መነባብርኡ ክሰርዕ ኣብ ንቡር ንኽመፅእ ስለ ዘለዎ እዚ ሕጂ ሕጅንያ ዘለና ክሳብ 24 ብሎክ ዝኸውን ነቲ ህዝቢ ንመንበሪ ተባሂሉ ዝዳለወሉ ዘሎ ወይ ዝስራሓሉ ዘሎ ማለት እዩ ኣዝዩ ፀቢብን ጥውይ ወያት ዝበዝሖን ትርርቲ ዓቐበታት ዝመልአን መስመር ደቀ መሓረ ስርሓውን ንምክፍሑን ሓደስቲ ፅርግያታት ንምስራሕን ስራሕ ተጀሚሩሎ እቲ ካብ ድግሳ ክሳብ ሰንዓፈ ዝነበረ ፀቢብን ብማእለያ ዘይብሎም ጎቦታትን ስንጥቕ ፅርግያ ሎሚ መጋለቢ ሜዳ ክመስል ናብ 15 ልዕሊኡን ሜትሮ ገፊሑ ምርኣይ ኣብዛ ሃገር ክትጥረፅ ፀንሐ ክእለትን ክውለል ፀንሐ ተመክሮን ኣቃሊልካ ዝርአ ከም ዘይኮነ እዚ ስራሕ ዓብ ምስክር እዩ ኣብ ክልተ ሸነኻት ናይዚ መስመር ዝሰርሑ ዘለዉ ኣባላት ሓይልታት ምክልኻል ኤርትራ ኣባላት ፕሮጀክታት ዓድሃሎን ናይ ህንፃ ኩባንያታትን ነዚ ኣብ ጎቦታት ጠልጠሊሉ ዝኸይድ ፅርግያ ምክፋሕ ጥራይ ዘይኮነ ዳርጋ ንብሙሉእ እቲ መስመር ብዱልዱል ዝኾነ መናድቕ ነዲቖም ዘመናውን ዘተኣማምንን ፅርግያ ክኸውን ኣብቂዖም ኣለዉ እቲ ንውሓት ናይቲ ቦታ ካብ ድግሳ ስጋዕ ይግላ ናይ 60 ኪሎ ሜትር እዩ እቲ ተነዲቑ ዘሎ መንደቕ ኣብ ውሽጢ እዚ 60 ኪሎ ሜትር እዩ ኩሉ ልሚምካ ምንዳቕ ዘይኮነ ነቶም ቅድም ኢለ ዝሓበርክዎም ዘኽፉን ዝፀበቡን ብሓፈሻ ኣብቲ መንገዲ ገለ ፀገማት ዘለዎም ንምስራሒ ተገይሩ እቲ መንደቕ ኣብ ውሽጢ እዚ 60 ኪሎ ሜትር ከዓ እቶም ዘገድሱ እንብሎም ቀዳምነት ዘድልዮም ክነድቕ ክኢልና እቲ ምግፋሕ ምናልባት ዝያዳ ነቶም ኣብ ዝተፈላለየ ኣቀማምጣ ቦታ ዝተፈላለየ ግፍሒ ወይ ከዓ ቅርፂ ክህልዎ ክእል እንድዩ ምክንያቱ ገሊኡ ቦታታት ፀዳፍ ንኸተግፍሕ ዘፀግም ክህሉ ክእል ብሓፈሹ ግን ተመሳሳልነት ዘለዎ ኣፀቢቑ ወሲኹ ኣሎ እቲ ስራሕ ኣብ ሰለስተ ዝተኸፍለ ሓደ መንደቕ እዩ ካልኣይ እቲ መከላኸሊ ቢም ምግባር እዩ
ሳልሳይ ከዓ እቲ ዲሽ ዝበሃል መስመር ውሕጅ እዚ መንደቕ ብንውሓት ክሳብ 15 ኪሎ ሜትር ኸውን ከይድና ኣለና ብራኸ ናይቲ መንደቕ 2 ሜትሮ ኣቢሉ ይበፅሕ ግፍሒ ናይቲ መንደቕ ሜትሮን 50 ኣቢሉ ይበፅሕ እቲ ቢም ንብሎ ዘለና ከዓ ሱሳ ብ10 እዩ ሱሳ ብ10 እቲ ዲሽ ኢልናያ ዘለና ከዓ ተኺሉ ስለ ዝኸይድ ናይ 10 ሴንቲሜትር ስፍሓት ኣለዎ ማለት እዩ ሕጂ እቲ ኣብ ስራሕ ተዋፊሩ ዘሎ ሰብ ሚናዋለን ነዳቃይን ዝበሃል የብሉን ኩሉ ብሓንሳ እንዲ ተበጊሱ ከም ነዊሕ እዋን ኣብቲ ሞያ ተዋፊሩ ክሰርሕ ዝፀንሐ ዓይነት ልምድን ክእለትን እያ ካዕቢቱ ብኡ መጠን ከዓ ፅፉፍ ስራሕ ተሰሪሑ እዩ ኣብ ብደይ ቸሚንቶ ከምዛ ዓይነት ድልዳለን ብቕዓትን ዘሎ መንደቕ ክንደቕ የገርም እዩ ዳርጋ ተቕልጣፊ ጥራሕ ዘይኮነስ ትድልዳል እዩ ንባዕሉ ኸማን የገርም እዩ ሕጂ እቲ ተወፋይነቶም እቲ ድልየቶም ተተበግሶም ክትፈልጥ ምድላይ ክትገብር ምድላይ ንባዕሉ ትድልዳለን ቀልጣፈን ፅፈትን ናይቲ ስራሕ ነዚ ዝብሎ ዘለኹ እዩ ዝመስል ከመይ ውዒልካ ደሓን ዶ ከመይ ሽምካ ድማ ምካኒ ያሲን ዓብድራሕማን ኣብራር በሃል ያሲኖ ሕጂ ኣብ ማእከል ፅርግያኻ ነዳዲ እናዓደልካ ረኺብናካ ዘለና መዓልታዊ ስራሕካ ከምዚ ድዩ እንታይ ኢኻ ትገብር ትውዕል እስከ ንገረና መዓልታዊ ስራሕ ከምዚ ከምዛ ትሪኣ ዘለኻ ኩለና ኣለዋና ብሰለስተ ቦታ መድረኽ ኣበይ ሓንቲ ብሓላይ ኣለዋና ሓንቲ ከዓ ብዓዲ ሓዲድ ኣለዋና ፅርግያ ይግብሖ ኣለዋ ንዕን መዓልታዊ ነዚአን ሂብና ሕጂ ከይድና ከዓ ንሓላይ ክንዕድል ኢና ናይ ምሸት ከዓ ንማይ ሰራው ክንዕድል ኢና ብከምዚ መገዲ ንኸይድ ኣለና ማለት እዩ ፅርግያ መዓልታዊ በቃ ዕርፍቲ ዝበሃል የለን ፅቡቕ የድርኢ ዘለኹ ኣነ እታ በርክቶ ናተይ እኮ ድሓን እቲ ፅቡቕ ምርኣይ ንርእሱስ ሓደ ዕግበት እዩ ፅርግያ ገፊሑ ፅርግያ ሰብ ከም ድላይ ይኸይድ ሓደጋ እውን ይቕንሰልካ እቲ ፅርግያ ኻ ፅቡቕ ትርኢ ብዓይንኻ ካብ ማይ ስራው ናብ እንድሕሽ ዝኣቱን ናይ 7 ኪሎ ሜትር ንውሓት ዝነበሮን ልዕሊ 40 ንኣሽቱ ቢንቶታትን ኣዝዩ ጸቢብ መጠዋወዮታትን ዝነበሮ ጽርግያ ካልእ ኣማራጺ ክርከበሉ ኣካል ናይቲ መጽናዕቲ ነይሩ ከም ውጽኢቱ ድማ ብምብራቓዊ ሸነኽ ናይቲ ነባር ጽርግያ ካልእ ብ2 ኪሎ ሜትር ዝሓፀረን 12 ንኣሽቱ ቢንቶታትን ጥራይ ዘድልዮ ጥውይዋይ ብዙሕ ዘይብሉ እሞ ከዓ ብ80 ሜትሮ ካብቲ ዝነበረ ትረዓቐብ ወይ ስሎብ ዝጎደለን ሓዲስ ጽርግያ ይህነጽ ኣሎ እዚ ሓዲስ ጽርግያ እዚ ኣብቲ ከባቢ ዝግበር መጓዓዝያ ዓብ ረህዋ ክፈጥር እዩ በቲ ናይ ቀደም መንገዲ ንንድሕሽ ዳኣቱ እቲ ሓዲስ ጽርግያ ዝያዳ ሓደ ኣብ ሕፅረት ማለት በቲ 7 ዝያዳ ኪሎ ሜትር ክኸይድ ከሎ በኣ በቲ ሓዳሽ 5 ጥራሕ ዘይኮነ ኣብቶም መሰናኽላት ኣብቶም ቢንቶታት ኣብቶም ኣንጎሎታት ብዝተፈላለየ መንገዲ ስጋዕ 43 ዘስርሕ ክኸውን ከሎ በቲኣ ግን ናይ 7 ቢንቶ ሰሪሕኻ ኣብታ ድሪኦኹማ እንድሕሽ ኣብኣ ክትእቶ ትከኣል